جماعة، أنا اللي عايز أقوله، من العيب واحد أخوك في الوطن، في الإنسانية، وأكبر شيء في الإسلام، أخوانه يقتلوا وهو ينظم حفلات القاتل. هذا الرسالة توصل لإدريس دبوس ولعبد الله. نحن نخرج ونرجع قاعد لأنه قاعدين يتصلوا ناس. نحن اليوم فرحانين. دقيقة، دقيقة، دقيقة. بعد ما لما يرجعوا، بس أنا قاعد أتكلم. لما يرجع الناس عشان تواصل. نحن فخورين اليوم، الشعب الإريتري، والله أنا أقدر أقول لك وما أجاهر، 17 سنة كده في السويد، في أوروبا، أمشي قدامه وأقول هذا قاتل هذا النظام. لكن اليوم قاعد أشوف، أنا فرحان، ما أنت تقرأ الشعور، يعني الناس، كل الناس معاك وتفرح وقدامك تلاقيهم. عشان كده أنا فرحان، لأن الشعب الإريتري الآن والله بقول لك اللي أنتم عملتوه اليوم ده حيكون يعني أصداؤه للشباب الآخرين. أيوة، شخشخة اللي بعد ما سلكها. ሰማዕካ ኣለኹ፣ ሰማዕካ ኣለኹ። الشخشخة قاعد تعمل اسم شنو؟ ዝብል ዘለኹ ኣሕዋት፣ ን17 ዓመት ኣብ ኤውሮጳ ተበዲህናዮ ኢና ህግደፍ። ከምዚ እዋን እዚ ኣርክብ ንህግደፍ ኣይመጸቶን ኣላ። ካብ ምን? ካብ መንእሰያት። እዚ እዩ እቲ ዓወት ዓብዪ። እዚ ናይ ሎሚ ሓጎስ ናይ ኩሉ ህዝቢ ኤርትራ እዩ። እሱ ከም ንዕወት ካብኦም ንፈልጥ ኢና። ሕጂ እቲ ናይ ፍራንክፈርት ጌና ሕጂ እቲኦም ኣብኡ ተዋፊሮም ዘለዉ ሰባት ጌና የጣይቁሉ እዮም ዘለዉ። ምክንያቱ ሰብ ንምድንጋር ብዙሕ ነገራት እዮም ዝገብሩ ዘለዉ። ኣብ ካልእ ቦታ ክገብርዎ፣ እቲ ፍሉጥ ቦታ ገዲፎም፣ ወላ ኣብ ቅድሚ ሕጂ ገይሮም፣ ቅድሚ ሕጂ ኣብ ሆቴላት እዮም ዝገብሩ ነይሮም። ሕጂ ወላ ኣብ ግፍሕ ዝበለት ገዛ ኣዳራሽ መሳሊ፣ ኣብ ዘይትፍለጥ ካብ ከተማ ውፅእ ዝበለት ኣብ ከምኡታት ይሓስቡ ስለ ዘለዉ፣ እቲኦም ኣብኡ ዘለዉ ድማ ይከታተልዎም ስለ ዘለዉ ዓቕሎም ፀቢቦም ኣለዉ። ወላ እቲ ኣውቲስታ ናቱ ቦታ ድለየለ ዝብል ዘሎ፣ እቲ ኣውቲስታ ምስቶም ደለይቲ ፍትሒ ኣይፈልጦን እዩ። ግን ብከምዚታት ይካየድ ኣሎ። እቲ ሻዕብያ ቀደም ኣብ ገድሊ ትገብሮ ዝነበረት ሎሚ ኣብ ልዕሊኣ ንፍፅሞ ኣለና ማለት እዩ። ኣሎ መንእሰይ ኣንጻር እዚ ቀታሊ። ሕጂ ንሕና ከይጃምና መስለኒ እንዳተወደ ይኸይድ ኣሎ። ወረስትና መፁ ኣለዉ፣ በዓል ባድማይ። እዚ ከዓ ዝሕጉስ እዩ። ፍራንክፎርት ዓቢ ፌስቲቫል ክገብሩ ተመዲቦም ኣለዉ። ኣብ ስቶክሆልም ዓቢ ፌስቲቫል ክገብሩ መዲቦም ኣለዉ። ኣብ ለንደን ዓቢ ፌስቲቫል ክገብሩ መዲቦም። ኣብ ሰለስተ ኩርናዓት እዚኦም ናይ ፍራንክፎርት ዕለት 7 እዩ ዝጅመር፣ ወርሒ 7። ናይ ስዊድን ዕለት 27 ወርሒ 7። ስለዚ ተዳሎ ህዝቢ ኤርትራ፣ ንሕና نفتخر وصلنا المرحلة دي، والله نفتخر. ደለይቲ ፍትሒ ኢና ንሕና፣ ደለይቲ ሰላም ኢና። እዚ ድኻምና ኩሉ ንገብሮ ዘለና ታሪኽ እዩ። ኣንጻር ምልኪ ኢና ዘለና። እምቢ ንምልኪ ንብል ኣለና። እምቢ ንዓመፅ፣ ኣስያስ ኣይውክለናን እዩ ምስ ጉጅለኡ ንብል ኣለና። እዚ ቀታሊ ሎሚ ደምጻኽዎ ዘለኹ ኣብ ስእሊ በዓል እዚኣቶም እዮም ዝዕንድሩላ ዘለዉ ሃገር። ኣይገርመኩምን? እዚ ሰብኣይ እዚ ርኢኻ ሎሚ ኣነ ስእሉ ቀታሊ ኢለ ጽሒፈዮ ኣለኹ። እዚ ስእሉ ከርእየኩም፣ ተኽለ ነጅስ። በዓል እዚ ህዝቢ ኤርትራ ከደምቲ ገይሮሞ፣ ዝቀትልዎ፣ መልሓሱ ዝቆርጹ፣ ገለመለ ከም ድላዮም። ሕጂ ንዚ ክንብገስ ኣለና ኣሕዋት። ሸንቀሆ በሉ። ሸንቀሆ። ኣብ ባሕቲ መስከረም ክሽነቕ ኣለዎ ይብል ኣሎ ሓደ። እዚ በዓል እዚ ብናይ እግዚኣብሔር ከይሞቱ፣ ከምዚ ምሽ ኣለካ ብሕማም ከይመውት ጥራሕ ጸሎት ግበሩ። እዚ ኣብነት ክኸውን ኣለዎ። እድሪስ ደቡዝ خادم لهذا الشخص هو، تتخيل؟ وعبد الله إبراهيم. هذا إدريس دبوس ده كان خادم اليوم لهذا الرجل، لهذا القاتل. أيوة سهل، أيوة سهل، معقولة يعني. ህግደፍ ትዃን እዩ። ህግደፍ ትዃን እዩ። ህግደፍ ቀታሊ እዩ። ህግደፍ ቀታሊ እዩ። ህግደፍ ፈውሲ ዘይተረኽቦ ሕማም እዩ። ህግደፍ ፈውሲ ዘይተረኽቦ ሕማም እዩ። ህግደፍ ፈውሲ ዘይተረኽቦ ሕማም እዩ። ምእንቲ ገዛውትኹም ትቃለሱ ዘለኹም ሃይ ንብለኩም ኣለና። ዓገብ፣ ዓገብ። ምእንቲ ገዛውትኹም። ባንዴራና እዚኣ እያ። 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 በቶም ዓበይቲ። በቶም ዓበይቲ። ኣቦ ወልደማርያም። ኣቦ ወልደማርያም። እብራሂም ሱልጣን። እብራሂም ሱልጣን። ዝተመስከረላ። ዝተመስከረላ። ባንዴራ። ባንዴራ። ህዝቢ ኤርትራ። ህዝቢ ኤርትራ። እዚኣ እያ። እዚኣ እያ። ባንዴራና። ባንዴራና። እዚኣ እያ። እዚኣ እያ። ብኣቦና ወልደኣብ ወልደማርያም። ብኣቦና ወልደኣብ ወልደማርያም። ብሼክ እብራሂም ሱልጣን። ዝተኸተመላ ማሕተም። እዚኣ እያ። እዚኣ እያ። ህዝቢ ኤርትራ። ኣጆኻ። እስያስ ዓዲ ግደፍ። እስያስ ስልጣን ኣረክብ። ኢሳያስ ዓድኻ ኺድ። ኢሳያስ ዓድኻ ኺድ። ኢሳያስ ሰላም ሃበና። ደድሕረና ኣይትምጻእ። እዞም ቆማላት ደገፍቲ ብድሌት ዘይኮነ ብገዛ ተገዚኦም ንኢሳያስ ይድግፉ ኣለዉ። እዚኦም ቀተልቲኹም እዮም። እዚኦም ቀተልቲ ህዝቢ ኤርትራ እዮም። ይሃድሙ ኣለዉ፣ ትሪእዎም ኣለኹም ዶ? ራእይዎም፣ ራእይዎም፣ እዚኦም እዮም ህግደፋውያን። ራእይዎም ህግደፋውያን። ጽናሕ፣ ጽናሕ፣ ኣታ ብኣ ክጥቕልለካ እየ፣ ጽናሕ። ብኣ ክጥቕልለካ እየ፣ ኣንታ ዓፋፍ፣ ኣንታ ዓፋፍ። ቁጽረይ ክሰደልካ እየ፣ ቀትለካ እየ ኣነ። ቀትለካ እየ፣ ኣንታ ቀታሊና። ወላሂ ቀትለካ እየ፣ ወዲ ሓጂ ኣይኮንኩን። ኣንታ ሓሳዊት ህግደፍ፣ ኣንታ ሓሳዊት ህግደፍ። ራእይዋ እዚኣ ህግደፍ እያ። ራእይዋ ህግደፍ እያ እዚኣ። ህግደፍ እዮም እዚኦም፣ ራእይዎም። ቀተልቲ፣ ቀተልቲ ህዝቢ ኤርትራ ራእይዎም። ራእይዎ፣ እቲ ከኣ ኣብ ላይፍ ኣለዎ፣ እቲ ወዲ ሓራም። ጽናሕ። ወዲ ሓጂ ኣይኮንኩን፣ ባደማ ኣይኮንኩን ኣነ። ኣነ ሞት ክብረት እየ ዝደሊ፣ ከርእየኩም እየ ከኣ። ሞት ክብረት እዩ ምሳኹም። ምሳኹም ሞት ኣይትረኣየኒ፣ ፈጣጥ። ከይዚ ቀታሊ ህዝቢ ኤርትራ፣ ቀተልቲ ቆልዑት፣ ጓል ምስ ደቃ ሞይታ ኣብዚ። እስኻ ኣብዚ ትስሕቅ ኣለኻ፣ ኣኬባ ክትገብር፣ ኣኬባካ ትከወል። ከልብ ወከልብ። يا جماعة الزول ده شايفينه الكلب هذا؟ لا، لا، لا. دي بلد عدالة. دي بلد العدالة. ما بلد سياسة. ما بلد سياسة. ما بلد هجرة. ما بلد هجرة. ما بلد الظلم. ما بلد الظلم. ارحلوا يا ظالمين. ارحلوا يا ظالمين. መራሕቲ ሰውራ ኣይኮነን። ተጋደልቲ በዓል ሁሴን ዮሃንስ ኣበይ ኣሎ? ጴጥሮስ ዮሃንስ ኣበይ ኣሎ? መሻይኽና ኣበይ ኣለዉ? ሃይለ ድሩዕ ኣበይ ኣሎ? መራሕትኹም ኣበይ ኣለዉ? መሻይኽና ኣበይ ኣለዉ? ራእይዎ ዝበልዓ ደቁ እዩ። ራእይዎ ዝበልዓ ደቁ። ሓርማዝ። ኪድ። ትከወል። ከልብ ወከልብ። الله يقلب موت مسلم. ኣይተሓፍሩን። ينعل أبوه. ቀታሊና ኢኻ እስኻ። ቆብዕካ والله العظيم يا كلب. أنت كلب. والله شفتك عجبني. ዳውን ዳውን ዲክታቶር። احترام بالكم بس ንዓኹም ክብረት እምበር والله ክኣቱ እያ ደሊና። ንዓኹም ክብረት ግን ገዲፈ እምበር ክኣቱ ይህረሙኒ ፖሊስ ኣነ ናይ ሻዕብያ ታሪመ። والله يا أخي ንዓኹም በስ ክብረትኩም እምበር እዚኦም ክብረት የብሎምን። والله እቶም ፖሊስ ዛት። يا ولد الحرام، يا نجس، يا بلا أدب واحد، يا كلب، كلب وكلب، ينعل أبوك يا ولد الشرموطة، ينعل أبوك، دفن يا كيف دفن الصاغة؟ انتهوا ትሪኡ፣ ኣነ ነፍሰይ ኣይክእለለኒ ዘሎ። ይሓልፍ ይስሕቅ፣ ይስሕቅ ኣሎ። ይሓልፍ ኣሎ፣ እንዳስሓቀና ሓልፍ። ኣስር ኣላ። ኣነ ናይ ዑላማ ከሰማ፣ ኩሉ ልሙድ ዑላማ ወላ ኣትያ። ኣነ መደረሲኛ፣ ኣነ ደምደም ብዲደ ናይ ኢሎም። ኣነ على أبوك. دفني، دفني، دفني. ሕደጎ ሓቢቢ፣ ኣነ ወንታ ተማስና፣ በስ ሕደጎ፣ ሕደጎ፣ خلاص ገዲፍናዮ፣ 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 ወዲ ሓራም هذا። ሕደጎ ሓቢቢ፣ ሕደጋ፣ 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 ረክቦም፣ ኣነ ረክቦም። ሓቢቢ፣ ኣነ ምንካክ፣ ሕደጎ፣ ሕደጎም፣ ለካ፣ يوم يودوان بس إلا نمر. أنا وأنت قلنا موتوا بالشعب. يودوان يوم، يودوان، راي. والله يودوان يوم، والله يودوان. يا أنا بوليس قلت زبطته، قلت زبطته إن شاء الله. لو دولي دون. ራህ ይዞ ከማን ምጻ። ንመን? ነዚኦም? ንሕና። خلاص حبيبي، قدي خير. أنا ወዲ ሓጂ፣ أنا ባዳማይ፣ ባዳማይ፣ أنا። ስምዓኒ ወዲ ሓጂ፣ ኣብ ህዝብኻ ኢኻ ትኸውን ዘለኻ። ወኪል ኢኻ ትኸውን ዘለኻ። ስለዚ ብጠባይ ንህዝብኻ ወክሎ። ኦኬ? ኣነ ወዲ ሓጂ፣ ኣነ ባዳማይ ይበሃል። ኣነ ባዳማይ፣ ኣነ ባዳማይ። خلاص حبيبي، خلاص، ገዲፈዮ፣ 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 ገዲፈዮ። ኣነ ዑለማ እየ ኣስረውለው። ታምሩ እንቱም ዑለማ እየ። ናይ ከረም ወናይ ማሓጂ ኣነ ኣግሩ ኣፍግርቱ። ኣይወ፣ ማሓጂ፣ ምን ማሓጂ ሰራታ ዑለማ እየ ኣስረበውም እኛ። ኣዛ ትቅራ ብሎ መፋቅድ ሃይ ቀድር። الله ينعل أبوك. والله أنا እወ ንሓርነት፣ እምቢ ንባርነት። ያ ባንዴራ። ባንዴራና እዚኣ ክንገብራ። መጣበቂት እዚኣ፣ እዚኣ። መጣበቂት ሬሱ እያ። ንገብራ ኢና እዛ። ይግደፍ። ኣይመጸቶን ኣላ። ካብ መን? ካብ መንእሰያት። እዚ እዩ እቲ ዓወት ዓብዪ። እዚ ናይ ሎሚ ሓጎስ ናይ ኩሉ ህዝቢ ኤርትራ እዩ ማለት። እሱ ከም ንዕወት ካብኦም ንፈልጥ ኢና። ሕጂ እቲ ናይ ፍራንክፈርት ጌና ሕጂ እቲኦም ኣብኡ ተዋፊሮም ዘለዉ ሰባት ጌና የጣይቁሉ እዮም ዘለዉ። ምኽንያቱ ሰብ ንምድንጋር ብዙሕ ነገራት እዮም ዝገብሩ ዘለዉ። ኣብ ካልእ ቦታ ክገብርዎ፣ እቲ ፍሉጥ ቦታ ገዲፎም፣ ወላ ኣብ ቅድሚ ሕጂ ገይሮም፣ ቅድሚ ሕጂ ኣብ ሆቴላት እዮም ዝገብሩ ነይሮም። ሕጂ ወላ ኣብ ግፍሕ ዝበለት ገዛ ኣዳራሽ መሳሊ፣ ኣብ ዘይትፍለጥ ካብ ከተማ ውፅእ ዝበለት ኣብ ከምኡታት ይሓስቡ ስለ ዘለዉ፣ እቲኦም ኣብኡ ዘለዉ ድማ ይከታተልዎም ስለ ዘለዉ ዓቕሎም ፀቢቦም ኣለዉ። ወላ እቲ ኣውቲስታ ናቱ ቦታ ድለየለ ዝብል ዘሎ፣ እቲ ኣውቲስታ ምስቶም ደለይቲ ፍትሒ ኣይፈልጦን እዩ። ግን ብከምዚታት ይካየድ ኣሎ። እቲ ሻዕብያ ቀደም ኣብ ገድሊ ትገብሮ ዝነበረት ሎሚ ኣብ ልዕሊኣ ንፍፅሞ ኣለና ማለት እዩ። ኣሎ መንእሰይ ኣንጻር እዚ ቀታሊ። ሕጂ ንሕና ከይጃምና መስለኒ እንዳተወደ ይኸይድ ኣሎ። ወረስትና መፁ ኣለዉ። በዓል ባድማይ እዚ ከዓ ዝሕጉስ እዩ። ፍራንክፎርት ዓቢ ፌስቲቫል ክገብሩ ተመዲቦም ኣለዉ። ኣብ ስቶክሆልም ዓቢ ፌስቲቫል ክገብሩ መዲቦም ኣለዉ። ኣብ ለንደን ዓቢ ፌስቲቫል ክገብሩ መዲቦም። ኣብ ሰለስተ ኩርናዓት እዚኦም ናይ ፍራንክፎርት ዕለት 7 እዩ ዝጅመር፣ ወርሒ 7። ናይ ስዊድን ዕለት 27 ወርሒ 7። ስለዚ ተዳሎ ህዝቢ ኤርትራ፣ ንሕና نفتخر وصلنا المرحلة دي، والله نفتخر. ደለይቲ ፍትሒ ኢና ንሕና፣ ደለይቲ ሰላም ኢና። እዚ ድኻምና ኩሉ ንገብሮ ዘለና ታሪኽ እዩ። ኣንጻር ምልኪ ኢና ዘለና። እምቢ ንምልኪ ንብል ኣለና። ኣቦ ወልደማርያም እብራሂም ሱልጣን ዝተመስከረላ ባንዴራ ህዝቢ ኤርትራ እዚኣ እያ። ባንዴራና እዚኣ እያ። ብኣቦና ወልደኣብ ወልደማርያም ብሼክ እብራሂም ሱልጣን ዝተኸተመላ ማሕተም እዚኣ እያ። እዚኣ እያ። ህዝቢ ኤርትራ ኣጆኻ። እስያስ ዓዲ ግደፍ። እስያስ ስልጣን ኣረክብ። እስያስ ዓድኻ ኺድ። እስያስ ዓድኻ ኺድ። እስያስ ሰላም ሃበና። ደድሕረና ኣይትምጻእ። እዞም ቆማላት ደገፍቲ ብድሌት ዘይኮነ ብገዛ ተገዚኦም ንእስያስ ይድግፉ ኣለዉ። እዚኦም ቀተልቲኹም እዮም። እዚኦም ቀተልቲ ህዝቢ ኤርትራ እዮም። ይሃድሙ ኣለዉ፣ ትሪእዎም ኣለኹም ዶ? ራእይዎም፣ ራእይዎም፣ እዚኦም እዮም ህግደፋውያን። ራእይዎም ህግደፋውያን። ጽናሕ፣ ጽናሕ፣ ኣታ ብኣ ክጥቕልለካ እየ፣ ጽናሕ። ብኣ ክጥቕልለካ እየ፣ ኣንታ ዓፋፍ። ኣንታ ዓፋፍ። ብስረይ ክሰደልካ እየ፣ ቀትለካ እየ ኣነ። ቀትለካ ኣንታ ቀታሊና። ወላሂ ቀትለካ ኣነ፣ ወዲ ሓጂ ኣይኮንኩን። ኣንታ ሓሳዊት ህግደፍ፣ ኣንታ ሓሳዊት ህግደፍ። ራእይዋ እዚኣ ህግደፍ እያ። ራእይዋ ህግደፍ እያ እዚኣ። ህግደፍ እዮም እዚኦም፣ ራእይዎም። ቀተልቲ፣ ቀተልቲ ህዝቢ ኤርትራ ራእይዎም። ራእይዎ፣ እቲ ከዓ ኣብ ላይፍ ኣለዎ፣ እቲ ወዲ ሓራም። ጽናሕ። ወዲ ሓጂ ኣይኮንኩን። ባደማ ኣይኮንኩን ኣነ። ኣነ ሞት ክብረት እየ ዝደሊ፣ ከርእየኩም እየ ከዓ። ሞት ክብረት እዩ ምሳኹም። ምሳኹም ሞት ኣይትረኣየኒ፣ ፈጣጥ። እምቢ ንዓመፅ፣ ኣስያስ ኣይውክለናን እዩ ምስ ጉጅለኡ ንብል ኣለና። እዚ ቀታሊ ሎሚ ደምጻኽዎ ዘለኹ ኣብ ስእሊ በዓል እዚኣቶም እዮም ዝዕንድሩላ ዘለዉ ሃገር። ኣይገርመኩምን? እዚ ሰብኣይ እዚ እዩ፣ ርኢኻ ሎሚ ኣነ ስእሉ ቀታሊ ኢለ ጽሒፈዮ ኣለኹ። እዚ ስእሉ ከርእየኩም፣ ተኽለ ነጅስ። በዓል እዚ ህዝቢ ኤርትራ ከደምቲ ገይሮሞ፣ ዝቀትልዎ፣ መልሓሱ ዝቆርጹ፣ ገለመለ ከም ድላዮም። ሕጂ ንዚ ክንብገስ ኣለና ኣሕዋት። ሸንቅሆ በሉ። ሸንቅሆ። ኣብ ባሕቲ መስከረም ክሽነቕ ኣለዎ ይብል ኣሎ ሓደ። እዚ በዓል እዚ ብናይ እግዚኣብሔር ከይሞቱ፣ ከምዚ ምሽ ኣለካ ብሕማም ከይመውት ጥራሕ ጸሎት ግበሩ። እዚ ኣብነት ክኸውን ኣለዎ። እድሪስ ደቡዝ خادم لهذا الشخص هو، تتخيل؟ وعبد الله إبراهيم. هذا إدريس دبوس ده كان خادم اليوم لهذا الرجل، لهذا القاتل. أيوة سحل، أيوة سحل، معقولة يعني. ህግደፍ ትዃን እዩ። ህግደፍ ቀታሊ እዩ። ህግደፍ ቀታሊ እዩ። ህግደፍ ፈውሲ ዘይተረኽቦ ሕማም እዩ። ህግደፍ ፈውሲ ዘይተረኽቦ ሕማም እዩ። ህግደፍ ፈውሲ ዘይተረኽቦ ሕማም እዩ። በቲ ገዛውትኹም ትካረሱ ዘለኹም ሃይ ንብለኩም ኣለና። ዓገብ፣ ዓገብ። ባንዴራና እዚኣ እያ። ባንዴራና እዚኣ እያ። ባንዴራና እዚኣ እያ። በቶም ዓበይቲ ከይዚ ቀታሊ ህዝቢ ኤርትራ፣ ቀተልቲ ቆልዑት፣ ጓል ምስ ደቃ ሞይታ ኣብዚ። እስኻ ኣብዚ ትስሕቅ ኣለኻ፣ ኣኬባ ክትገብር፣ ኣኬባ ክትከወል። ከልብ ወከልብ። يا جماعة الزول ده شايفينه الكلب هذا؟ لا، لا، لا. دي بلد عدالة. دي بلد عدالة. ما بلد سياسة. ما بلد سياسة. ما بلد هجرة. ما بلد هجرة. ما بلد الظلم. ما بلد الظلم. ارحلوا يا ظالمين. ارحلوا يا ظالمين. መራሕቲ ሰውራ ኣይኮነን። ተጋደልቲ በዓል ኣስቴር ዮሃንስ ኣበይ ኣለዋ? ጴጥሮስ ዮሃንስ ኣበይ ኣሎ? መሻይኽና ኣበይ ኣለዉ? ሃይለ ድሩዕ ኣበይ ኣሎ? መራሕትኹም ኣበይ ኣለዉ? መሻይኽና ኣበይ ኣለዉ? ራእይዎ ዝበልዓ ደቁ እዩ። ራእይዎ ዝበልዓ ደቁ። ሓርማዝ። ኪድ። ተወል። ከልብ ወከልብ። ኣላህ የግለ ሙት ምስሉ። ኣይተሓፍሩን። ይንዓል ኣቡ። ቀታሊና ኢኻ እስኻ። ቆብዕካ ወላሂ ልዓዚም። ያ ከልብ። እንተ ከልብ። ወላሂ ስርቀት ክዓጅበኒ። ዳውን፣ ዳውን። ዳውን፣ ዳውን፣ ዲክታቶር። እሕትራም ብልኩም በስ ንዓኹም ክብረት እምበር ወላሂ ክኣቱ እያ ደልየና እየ። ንዓኹም ክብረት ግን ገዲፈያ እምበር ክኣቱ ይግረሙኒ ፖሊስ ኣነ ናይ ሻዕብያ ታሪመ እያ። ወላሂ እያ ንዓኹም በስ ክብረትኩም እምበር እዚኦም ክብረት የብሎም። ወላ እቶም ፖሊስ ያ ወደል ሓራም ያ ነጅስ ያ በላዕ ደቁ ዋሕድ ያ ከልብ ከልብ ወከልብ ይንዓል ኣቡክ ያ ወደ ሸርሙጣ ይንዓል ኣቡክ ግደፈኒ ያ ኪድ ግደፈኒ ንስኻ። ንስኹም ትሪኡኒ ኣነ ነፍሰይ ኣይክእለለኒ እዩ ዘሎ። ይሓልፍ ይስሕቕ ይስሕቅ ኣሎ። ይሓልፍ ኣሎ እንዳስሓቀና ሓልፍ። ኣስር ኣላ። ኣነ ናይ ዑላማ ከሰማ ኩሉ ልሙ ዑላማ ወላ ኣትያ ኣነ መደረሰኛ ኣነ ደምደም ብዲደ ናይ ዑላማ። جماعة، أنا اللي عايز أقوله، من العيب واحد أخوك في الوطن، في الإنسانية، وأكبر شيء في الإسلام، أخوانه يقتلوا وهو ينظم حفلات القاتل. هذا الرسالة توصل لإدريس دبوس ولعبد الله. نحن نخرج ونرجع قاعد لأنه قاعدين يتصلوا ناس. نحن اليوم فرحانين. دقيقة، دقيقة، دقيقة. بعد ما لما يرجعوا بس أنا قاعد أتكلم. لما يرجع الناس عشان تواصل. نحن فخورين اليوم الشعب الإريتري، والله أنا أقدر أقول لك وما أجاهر. 17 سنة يقدر في السويد، في أوروبا، أمشي قدامه وأقول هذا قاتل هذا النظام. لكن اليوم قاعد أشوف، أنا فرحان، ما أنت تقرأ الشعور، يعني الناس، كل الناس معاك وتفرح وقدامك تلاقيهم. عشان كده أنا فرحان، لأن الشعب الإريتري الآن والله بقول لك اللي أنتم عملتوه اليوم ده حيكون يعني أصداؤه للشباب الآخرين. أيوة، شخشخة اللي بعد ما سلكا. ሰማዕካ ኣሎ፣ ዓሚ ሙሳ፣ أيوة، ሰማዕካ ኣሎ። الشخشخة قاعد تعمل اسم شنو؟ ዝብል ዘለኹ ኣሕዋት፣ ን17 ዓመት ኣብ ኤውሮጳ ተበዲህናዮ ኢና ህግደፍ። ከምዚ እዋን እዚ ኣርክብ ንህግደፍ። جماعة، أنا اللي عايز أقوله، من العيب واحد أخوك في الوطن، في الإنسانية، وأكبر شيء في الإسلام، أخوانه وتفرح وقدامك تلاقيهم. عشان كده أنا فرحان، لأن الشعب الإريتري الآن والله بقول لك اللي أنتم عملتوه اليوم ده حيكون يعني أصداؤه للشباب الآخرين. أيوة، شخشخة اللي بعد ما سلكا. ሰማዕካ ኣሎ፣ ዓሚ ሙሳ፣ أيوة، ሰማዕካ ኣሎ። الشخشخة يقتلوا وهو ينظم حفلات القاتل. هذا الرسالة توصل لإدريس دبوس ولعبد الله. نحن نخرج ونرجع قاعد لأنه قاعدين يتصلوا ناس. نحن اليوم فرحانين. دقيقة، دقيقة، دقيقة. بعد ما لما يرجعوا بس أنا قاعد أتكلم. لما يرجع الناس عشان تواصل. نحن فخورين اليوم الشعب الإريتري والله قاعد تعمل اسم شنو. ዝብል ዘለኹ ኣሕዋት፣ ን17 ዓመት ኣብ ኤውሮጳ ተበዲህናዮ ኢና ህግደፍ። ከምዚ እዋን እዚ ኣርክብ ንህግደፍ ኣይመጸቶን ኣላ። ካብ ምን? ካብ መንእሰያት። እዚ እዩ እቲ ዓወት ዓብዪ። እዚ ናይ ሎሚ ሓጎስ ናይ ኩሉ ህዝቢ ኤርትራ እዩ። እሱ ካብ ንዕወት ካብኦም ንፈልጥ ኢና። ሕጂ እቲ ናይ ፍራንክፈርት ኬና ሕጂ እቲኦም ኣብኡ ተዋፊሮም ዘለዉ። والله أنا أقدر أقول لك وما أجاهر. 17 سنة يقدر في السويد، في أوروبا، أمشي قدامه وأقول هذا قاتل هذا النظام. لكن اليوم قاعد أشوف، أنا فرحان، ما أنت تقرأ الشعور، يعني الناس، كل الناس معاك.